ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር መጀመርያ ርሑስ በዓለ ልደት ኣብዒልኩም ክትኮኑ እቶም ኣመንቲ ክርስትና፣ ቀጺለ ድማ መቸም ንሕና ልደት ከነብዕል ከለና ዓለም ምንባራን ምቕጻላን ኣይተቋርጽን እያ። ብደረጃ ዓለም ዝካየድ ዘሎ ኣገደስቲ ሓበሬታታትን ዜናታትን ድማ ሒዘልኩም ቀሪበ ኣለኹ። ናይ ሎሚ ኣርእስታት፣ ሓንቲ ኣርእስቲ እውን ኣይኮነ፣ ዝተፈላለየ ኣርእስታት እየ ክርኢ። ናይ ብሓቂ ዘገርም ብርቱዕ ዝኾነ ፍጻሜታት ኢና ክንርኢ። ሓደ፣ ኣሜሪካ ዲፕሎማስያዊ ጻዕርታት ናታ ብፍላይ ኣብ ማእከላይ ምብራቕ ክሳብ ክንደይ ተቐባልነት ከም ዘይብላን ክሳብ ክንደይ እቲ ዲፕሎማስያዊ ጉያ ናታ ኢንፋክት ንምንታይ እያ ትጎይ ዘላ ወይ ከዓ እቲ ኣንቶኒ ብሊንከን ዝገብሮ ዘሎ ምብጻሕ ናብ ቱርኪ፣ ናብ ቀጠር፣ ናብ ካልኦት ሃገራት፣ ናብ ከባቢ ሽዱሽተ ሃገራት፣ እስራኤል ንጋዛ እናደብደበት ከላ ኣብ ከባቢ ሃገራት ድማ መጥቃዕቲ እናገበረት ከላ ንምንታይ ዕላማ እዩ፣ እንታይ ኢኻ ክትገብር ትፍትን ዘላ ክንርኢ ኢና። ዘገርም ሓበሬታታት ድማ ክንርኢ ኢና። ብምቕጻል መቸም መብዛሕትኡ ግዜ እገዳ ክንሰምዕ ከለና ኣሜሪካ ኣጊዳ ጥራይ ኢና ንሰምዕ ዘለና። ኣብዚ እዋን እዚ ቻይና ኣብ ልዕሊ ኣሜሪካ ኣጽኒዓቶ ዘላ ብርቱዕ እገዳ ክንርኢ ኢና። ንቐጻሊ ናይ ቻይና እገዳ እንታይ ክኸውን ከም ዝኽእል ድማ ክንርኢ ክንፍትን ኢና። ኣብ ጎኒ ጎኑ ኣብ ኢራቕ ዘጋጠመ ክስተት፣ ሰራዊት ናይ ኣሜሪካ ካብ ኢራቕ ንክወፅእ ተኣዚዙ ኣሎ። ስለምንታይ እዩ ክንርኢ ኢና። ኣብ ዩክሬን ዝካየድ ዘሎ ውግእ ዘይኮነ ብድሕሪ መጋረጃ ዝተገበረ ብሕፁይ ንፕሬዚደንትነት ናይ ኣሜሪካ ሓደ ኣዝዩ ኤክስፕሎሲቭ ዝኾነ ሓበሬታ ክወፅእ እዩ፣ ኩሉ ክንርኢ ኢና። እምበኣር ንኩሉ ኣገናዚብና ክንርኢ፣ ኣብ መወዳእታ ድማ ፕሬዚደንት ኢሳያስ ንኩሉ ኮኔክት ዝገብር ምስ ናይ ኤርትራ ኣተሓሒዙ ኣብ ዛዕባ እዚ ኩነታት ክዛረብ እዩ። ላይክ ግበሩ፣ ሰፖርት ግበሩ። ግዜ ከይወሰድኩ ኣብቲ ናይ መጀመርያ ክፋልና ክንኣቱ ኢና። Let's go. Go. Secretary of State Antony Blinken spoke in Doha on the urgency of his diplomatic tour of the Middle East, now 3 months to the day since Hamas launched its attack on Israel. This is a moment of profound tension. መበል ራብዓይ ግዜ ናብ ማእከላይ ምብራቕ ዝመጽእ ዘሎ ሚኒስትር ጉዳያት ወጻኢ ናይ ኣሜሪካ ኣንቶኒ ብሊንከን፣ እንታይ እቲ ዕላማ ናብኡ መበጻጽሑ ክሳብ ሕጂ ኣይተፈልጠን። ምኽንያቱ ኣርባዕተ ግዜ ናብዘን ሃገራት ከይዱ፣ ክሳብ ሕጂ ግን እስራኤል ኣብ ሓማስ ትገብሮ ዘላ መጥቃዕቲ ኣየቋረጸትን። እምበሺ ከማን ኣብ ሊባኖስ፣ ኣብ ካልኦት ሃገራት ሓለፍቲ ናይ ሓማስ የጥቅዕ ኣለኹ ብምባል ልኡላውነት ናይ ካልኦት ሃገራት ጥሒሳ ትገብሮ ዘላ መጥቃዕቲ ነቲ ውግእ ናብ ዝለዓለ ደረጃ ናብ ኩሉ እቲ ዞባ ክትዝርግሖ ከም ትደሊ ዘላን ናይ ኣሜሪካ ትእዛዝ ይኹን መምርሒ ክትቅበል ከም ዘይትደልን ወይ ድማ ብግምጣሉ ኣሜሪካ እውን ንእስራኤል ጠጠው በሊ ክትብላ ድሌት ከም ዘይብላ ክንርኢ ኢና ማለት እዩ። ስለዚ እዚ ኣብቲ ዞባ እቲ ናይ ኣሜሪካ ተቐባልነት ካብ መዓልቲ ናብ መዓልቲ ከም ዘንቆልቆል ይገብር ኣሎ። ብዓለም ደረጃ ናይ ኣሜሪካ ብቕዓትን ክእለትን ንሰላም ንምስፋን ድማ ብመንጽር እናጎደለ ይኸይድ ኣሎ ማለት እዩ። In the region. This is a conflict that could easily metastasize, causing even more insecurity and even more suffering. So, from day one, among other priorities, we have been intensely focused on working to prevent the conflict from spreading. እንታይ ይብላኩም ኣሎ ትፈልጡ ኣለኹም? እቲ ቀንዲ ካብ ቀዳመይቲ መዓልቲ ዕላማ ናትና እንታይ ነይሩ ይብል ኣሎ? እቲ ውግእ፣ እቲ ግርጭት ናብ ካልኦት ንኸይልሕም ደኣ እምበር እስራኤል ጠጠው ንኸተብል ኮይኑ ኣይፈልጥን ዕላማ ናቶም። ስለዚ እንታይ እዩ እቲ ጻዕሪ ናቶም? ቅድሚ ሕጂ እውን ነጊረኩም ነይረ። ኣሜሪካ ነቶም ካልኦት ሃገራት ናብ እስራኤል ገጽኩም ከይትጥምቱ፣ እስራኤል ድሌታ ክትገብር እያ፣ ንስኻትኩም ግን ዝኾነ ምንቅስቃስ ከይትገብሩ እዩ እቲ ዲፕሎማሲ ናቶም። ናይ ብሓቂ እዩ ዘገርም። ሩልስ ቤዝድ ወርልድ ካይብሉ ብሕጊ ተቐይዱ ዝኸይድ ዓለም ኢና ንመርሕ ይብሉ። እቲ ዘገርም ማለት እዩ፣ ምናልባት ንዓኻትኩም እውን ክገርመኩም ዝኽእል፣ ኣሜሪካስ ኣንቶኒ ብሊንከንስ እንታይ ይገብር ከም ዘሎ ዓለም ኣይትፈልጥን ኢላ ኢሉ ድዩ ዝኣምን? ኣነ ከምኡ ኢለ ኣይኣምንን እየ። እንታይ ዝብል፣ ዝበሉ እንተበሉ ናብ ዝበጽሕዎ የብሎምን ዝብል ትዕቢት እዩ። እዚ ግን መብዛሕትኦም ሓያላን ናይ ዓለም ወይ ከዓ ነገስታት ናይ ዓለምና ዘውደቖም እንታይ እዩ? ጠገለ ዘይብሉ ትዕቢት ማለት እዩ። ትዕቢት ኩሉ ግዜ ንውድቀት ትቐድማ ይብል ከማን ቅዱስ መጽሓፍ። እዚ ንሪኦ ዘለና ድማ ኩሉ ሰብ እናራዮም ከሎ ቆልዓን ሰበይትን ልዕሊ 20,000 ቀቲሎም ከለዉ ንሱ ኣያኸሎምን ንእስራኤል ግደፉ ክብሉ እዩ እቲ ዝበለጸ ነይሩ። ንዑ ክብሉ ይደልዩን እዮም ዘለዉ። እዚ ኸዓ ናይ ሞራል ምምሽማሽን ልዕሊ ኩሉ ግን ናይ ሞራል ጸገም ኣይኮነን። ሮበርት ኬነዲ ክገልጸልና እዩ ድሓር እንታይ እቲ ዕላማ ኣብዚ። And that is indeed a major focus of what is now my fourth visit to the region since October 7th. And the stakes could not be higher. The UN humanitarian chief is calling Gaza a place of death and despair today, with famine looming and infectious disease spreading. And as the exchange of fire between Israel and Hezbollah intensifies across the Lebanon border, Blinken is seeking to avert a wider war. NBC's Matt Bradley is joining us now from Tel Aviv. And Matt, with a welcome to you. What is Secretary Blinken walking into on this, his fourth Middle East tour since this conflict began? Well, the secretary kind of laid it out himself. I mean, it was almost an understatement. We're talking about a potential conflagration, the worst that we might have seen in our lifetimes. You know, Alex, this whole region has been riven by war for so long, but this is the first time that I've seen it where the whole region itself, the entire Middle East, is on the precipice of a war that could encapsulate the entire region. ሰሚዕኩሞ ዶ? እንታይ ይብሉ ጸኒሖም? መጀመርያ እቲ ኩነታት፣ እስራኤል ነቲ ኩነታት ናብ ካልኦት ሃገራት ከተስፋሕፍሖ ብዙሕ ትጽዕር ከም ዘላ፣ ከምቲ ሚኒስትሪ ጉዳያት ወጻኢ ናይ ኣሜሪካ ናብ ካልኦት ንኸየስፋሕፍሕ ጠጠው ከነብል ንፍትን ኣለና ዝብሎ ዘሎ፣ እተን ካልኦት ሃገራት ግብረ መልሲ ንኸይህባ እዩ ዝኽልክል ዘሎ እምበር፣ እስራኤል ድሮ ኩሉ ትገብሮ፣ ኩሉ ድሌታታ ትገብር ኣላ እያ። ኣብ ካልኦት ሃገራት ከይዳ ኣብ ሱርያ ክንደይ ግዜ መጥቃዕቲ ገይራ እያ፣ ብነፈርቲ ገይራ፣ ኣብ ሊባኖስ ብሚሳይላትን ብነፋሪትን ክንደይ ግዜ መጥቃዕቲ ገይራ ኣላ። ስለዚ ናብ ካልኦት ንከተስግሮ ዘይትፍትኖ ነገር የለን። ብሓፈሻ ግን እንታይ ይብላ ኣሎ እዚ ኮመንቴተር ማለት እዩ ካብ እስራኤል፣ እዚ ዞባ እዚ ብናይ ኣሜሪካ ይኹን ብናይ ምዕራባውያን ምትእትታው ወይ ከዓ በዚ ኩነታት ናይ እስራኤል ብዙሕ ግዜ ኣብ ግርጭትን ኣብ ውግእን ኣብ ጸገምን ኣዕሪፉ ዘይፈልጥ ክነሱ፣ ከምዚ ሕጂ ናብ ዝለዓለ ውግእ ክኸይድ ዝኽእለሉ ኩነታት ኣጋጢሙ ይፈልጥን እዩ። ስለዚ ምስ ኢራን ዝግበር ዘሎ ምትኹታኽ ናይ ሑቲ ብታሕቲ ምናልባት ንእሽተይ ክንሪኦ ክንፍትን ኢና። ከምኡ እውን እዚ ኣብ እስራኤል ዝኸይድ ዘሎ ኩነታት፣ ንዓለም ለኸ ጸማም እዝኒ ሂብካ ዝግበር ዘሎ ምድብዳብን ነቲ ምሉእ ጋዛ ምድምሳስን፣ እዚ ግብረ መልሲ ክህልዎ ከም ዝኽእል እዩ ዝዛረብ ዘሎ። ሕጂ ናብ ቱርኪ ክንሰግር ኢና። And that's the kind of threat that Antony Blinken is really trying to tamp down. And that's one of the reasons why on this fourth trip he's taking, 5 days, it's one of the most sprawling trips he's had so far. He was already in Turkey. You see him in Qatar. He was in Jordan earlier. He's going to be coming here to Israel and then to the West Bank. You know, he really is making the rounds, and he's trying to avert a disaster that would drag so many of these countries into war. So ከም ትሪእዎ ዘለኹም እቲ ዕላማ፣ እቲ ውግእ ናብ ዝለዓለ ደረጃ ንኸይልሕም፣ ናብ ካልኦት ዞባታት ንኸይልሕም ደኣ እዩ እምበር ነቲ ኩነታት ንምፍታሕ ከም ዘይኮነ ኢና ንርኢ ዘለና። ስለዚ እዘን ብጫ ዘለዋ ኩለን፣ እተን በቲ ክራይሲስ ተጠቂዐን ዘለዋ ወይ ድማ ኢንቮልቭድ ክኾና ዝኽእላ በቲ ወይ በቲ እቲ ኩነታት ክጸልወን ዝኽእላ ሃገራት ኢና ንርኢ ዘለና። ስዑድ ዓረብ ኣላ፣ ግብፂ ኣላ፣ ኣብ ኔው ብላዕሊ እታ ዓባይ ቱርኪ ኣላ፣ ግሪክ፣ ካልኦት ሃገራት ኣብቲ ጆርዳን ኣብ መንጎ ዘለዋ ድማ ኩላተን ኢንቮልቭድ እየን፣ ሊባኖስ። ስለዚ እዚ ኩነታት እዚ ንኩሉ ክልክም ከም ዝኽእል ንዕኡ ከድሕን እዩ ዝመፅእ ዘሎ፣ ምክንያቱ ኣብ ካልእ ክልሕም ስለ ዘይደልይዎ ዘለዉ። እምበኣር ኣብ ቱርኪ ከ እንታይ ኣጋጢሙ እስከ ንስማዕ። ናይ ቱርኪ ኣረኣእያ ከ እንታይ እዩ ኣብዚ ኩነታት እዚ? ቅድሚ ናብ ካልእ ምስጋርና ነቲ ሪጅን በብቡ ኣብ ቱርኪ እውን ከይዱ ነይሩ፣ እንታይ ተባሂሎም ኣብኡ ከ? The US sides firmly with Israel, but the Turkish president has compared Israeli Prime Minister Benjamin Netanyahu to Adolf Hitler and said he should be prosecuted for, quote, war crimes. So it looks like it's going to be difficult, from what you're saying, for the US and Turkey. But how do you think they're going to go about it? How do you ቅድም ቀዳድም ኣብ ዝሓለፈ ኣብ ጀርመን ከይዱላ ኣብ ዝነበረ እውን ኣብ ካልእ እውን ፕሬዚደንት ናይ ቱርኪ ነቲ ናይ ፕራይም ሚኒስተር ናይ እስራኤል ዘሎ ቤንያሚን ነተንያሁ ካብ ሂትለር ፈሊኻ ክረአ ዘይክእል ብኩናት፣ ICC ዝበሃል እቲ ኢንተርናሽናል ክሪሚናል ኮርት ተኸሲሱ ክፍረድ ዝግብኦ ዝፍጽሞ ዘሎ ህልቂት እዩ፣ ጀኖሳይድ እዩ። ስለዚ እዚ ሰብ እዚ ሂትለር 6 ሚልዮን ቀቲሉ ተተባሂሉ ካብኡ ፈሊኻ ክረአ ዘይክእል እዩ ብምባል ነቒፍዎ ነይሩ። ኣብ ጽቡቕ ዝኾነ ዲፕሎማስያዊ ኩነታት በጺሖም ዝነበሩ ቱርክን እስራኤልን ሕጂ ኣብ ዝገደደ ምፍልላይ ናይ ስነ ሓሳብ በጺሖም ከም ዘለዉ እዩ ዝንገር ዘሎ። ስለዚ ኣሜሪካ ድማ ንእስራኤል፣ መቸም ኣሜሪካን እስራኤል ፈላሊኻ ክትሪኦም ኣይትኽእልን ኢኻ። ምስ ቱርኪ ድማ ኣዝዩ ጥቡቕ ዝኾነ ዝምድና ዘለዎም፣ ክልቲኦም ድማ ኣካላት ናይ ኔቶ እዮም። ስለዚ እዚ ብኸመይ ክረአ ይኽእል ንዝብል እስከ ንስማዕ። Do you think these discussions are going to go if they're trying to find some sort of middle ground between, let's not forget, these two allies? That's a good question. I think the Biden administration is going to hit a wall, simply because I don't think they have the decisiveness needed to actually take punitive measures against Turkey to essentially stop aiding and abetting a terrorist entity that's recognized by the United States and the European Union. And also, Turkey continues to harbor some of its leadership, has provided passports, as well as material shipments of weapons-grade material to Hamas. I don't think the Biden administration has the chops to essentially to hold Turkey to task. And also, I'll also be honest with you too, in this. So, yeah, እቲ ጸገም ናይ ባይደን ኣድሚኒስትሬሽን ወይ ከዓ ምምሕዳር ናይ ባይደን እቲ ዘድሊ ሓይሊ ወይ ከዓ ድሌት የብሉን ኣብ ልዕሊ ተርኪ ተሪር ዝኾነ ስጉምቲ እውን ንክወስድ። ምክንያቱ ቱርኪ ከም መንግስቲ ማለት እዩ ነቲ ሓማስ ዝበሃል ብሞራል ጥራይ ዘይኮነ ብፋይናንስያዊ እውን ዝድግፎ ዝነበረ ትካል እዩ። ስለዚ ብዙሓት ዓበይቲ ካድረታት ናይ ሓማስ ናይታ ኣንፃር እስራኤል ዝዋጋ ዘሎ ምስ ተርኪ ፅቡቅ ዝምድና ከም ዘለዎን ብፓስፖርት ናይ ቱርኪ ከም ዝመላለሱን እውን ይንገር እዩ። ስለዚ ነዚታት ብትኽክል ቱርኪ ነቲ ኣሜሪካ ትደልዮ ንክትገብር ዓቕሚ የብላ። ምክንያቱ ቱርኪ ኣብ ስትራቴጂክ ቦታ እውን ስለ ዘላ ነቲ ናይ ኔቶ ከምኡ ናይ ኣሜሪካ ትእዛዛት ብትኽክል ኣይትቕበሎን እያ። ከም ኣካል ናቱ ድማ ንስዊድን ናብ ሕብረት ኤውሮጳ ክትኣቱ ከላ እውን ንዓመትን ገለመለን ጠጠው ኣቢላታ ነይራ። ስለዚ ዋላ እኳ ኣካል ኔቶ እንተኾነት ከምቶም ካልኦት ኤውሮጳውያን ከም በዓል ጀርመን፣ ከም በዓል ፈረንሳ፣ ኣሜሪካ ዝበለቶ የስ የስ ዝብላ ኣይኮነን። ከምኡ ትብል እያ ቱርኪ። ዕላማታታ ክትሃርም እያ ትፍትን። ዋላ ሕራይ እንተበለት ካልእ ዕላማታታ ከይሃረመት እወ ሕራይ ትብል እያ። Sense that the Erdogan government, yes, he's compared Netanyahu to a Nazi. He's called for a boycott of Israeli goods by Turkish citizens inside of Turkey. But trade with Israel has only increased by about a third since the October 7 attacks. Right. So Erdogan is actually being disingenuous and duplicitous in his stance against Israeli action against Hamas, simply because he doesn't want to, you know, cut trade and, you know, loss of business with Israel on ብግምጣል ናቱ ተሪኻዮም ናይ ሃገራት ዓረብ ባህሪ እዩ። እዚ ከዓ ዓረብ እኳ ኣይኮኑን ቱርካውያን፣ ግን ሳምሃው ኣብዞም እስላማውያን ሃገራት ዝረአ ዘሎ ብኣፍካ ብዙሕ ምግዓር ኣሎ ወይ ከዓ ታህዲድ ኣሎ። ብታሕቲ ታሕቲ ግን ንእስራኤል ዝቃወም ነገር ኣይገብሩን እዮም። ንኣብነት ዋላ እኳ እዚ ኤርዶዋን ፕሬዚደንት ናይ ቱርኪ ንብረት ናይ እስራኤል ወይ ከዓ ማክዶናልድ ድዩ ኮካኮላ ሰብ ከይሰቲ ቦይኮት ክገብሩ ወይ ክእግዱ እንተፀውዐ፣ ንግዲ ምስ እስራኤል ዘለዎም ግን ካብ ውግእ ዝጅምር መሊሱ ወሲኹ 30 ፐርሰንት ወሲኹ ይብል ኣሎ። ስለዚ ካብ ንግዲ ምስ እስራኤል ጠጠው ክብላ ኣይደልዩን እዮም መብዛሕትኦም። ምክንያቱ ነቲ ቁጠባኦም ክጎድኡ ይደልዩን እዮም። ብኣፎም ነቲ ህዝቢ ንምሕጓስ ብዙሕ ክግዕሩ ከለዉ፣ እቲ ብትኽክለኛ ካብቲ ብኣፍካ ምዝራብ ብተግባር ክኸውን ከሎ ግን ኣይክገብርዎን እዮም። ክገብርዎ እውን ኣይደልዩን እዮም። ስዑድያ ትኹን ኢማራት ትኹን ካልኦት ብኣፎም ዝዛረቡ እውን ኣብቲ ቢዝነስ ክኸውን ከሎ ግን ዘድሊ ስጉምቲ ኣይወስዱን እዮም። እዚ ድማ እቶም ኣብ ርሑቕ ኮንካ ዘለኻ ህዝቢ ይኹን ሃገራት እውን ክትጥንቀቕ ክትክእል ኣለካ። እቶም ዝያዳ ኣብቲ ጥቅኡ ዘለዉ ረብሖም ከቐድሙ ከለዉ እቲ ርሑቕ ዘሎ ዋጋ ዝኸፍለሉ ምኽንያት ክህሉ የብሉን። ብሓፈሻ ግን ፕሪንስፕል ወይ ከዓ ብመትከል ዝኸይድ ህዝቢ ወይ ሃገር ዋጋ ክኸፍል ድልውነት ክህልዎ ኣለዎ። ግን ኣብዚ ኩነታት ናይ ጋዛ ወይ ከዓ ናይ ፍልስጤም ክንርኢ ከለና መብዛሕተን ሃገራት ዓረብ መትከል የብለንን። ብኣፈን ዳ ካልእ ዛረባ እምበር ብተግባር ነቲ ዝብልዎ ክገብሮ ኣይደልያን እየን። እዚ ድማ ስለ ዝኾነ እዩ ድማ ንዓመታት ቀፂሉ ዘሎ እቲ ኩነታት ወይ ከዓ ወፅዓ ናይ ፍልስጤማውያን። ብኣፍካ ብዙሕ ክትዛረብ ትኽእል ኢኻ፣ ኣብ ተግባር ግን talk is cheap እዮም ዝብሉ። ብኣፍካ ዘረባ ቀሊል ነገር እዩ፣ ብተግባር እዩ እቲ ስጉምቲ ክወስዱ ዘይክእሉ። ሕጂ ናብ ካልእ ክንምስጋና ንእሽተይ ንስማዕ እዩ። On the one hand, but he wants to hold an account on the other. And also, the Biden administration is not just looking at Turkey from the perspective of Israel and Hamas. It's looking at from, you know, the extent to which will Turkey cooperate with other things that are priorities for the United States, such as the admission of Sweden into NATO, which still, you know, Turkey is holding back on, and return. West sides firmly with Israel, which the Turkish president has compared to Nazi Germany. What common ground could these two possibly find? Well, I think both Ankara and Washington have no interest in this Israel-Hamas war spiraling totally out of control and turning into a wider regional war. I think there's also common ground when it comes to getting better access for aid to get into Gaza to help Palestinians there who need it so desperately. I think the talks today were rather tense and tricky for Mr. Blinken, but there was ክልቲኦም ኣሜሪካ ይኹን ቱርኪ ሓደ ተመሳሳሊ ዕላማ ዘለዎም እንተሎ፣ ንኣብነት እቲ ውግእ ናብ ኩሉ ከስፋሕፍሕ እሞ እቲ ቦታ ብውግእ ክጥቃዕን ናይ ቦታ ናይ ውግእ ክኸውን ኣይደልዩን እዮም። ብፍላይ ቱርኪ ትደልን እያ እቲ ቦታ ናይ ምዕባለን ናይ ቢዝነስን ክኸውን እምበር ናብ ውግእ ከስፋሕፍሕ፣ እቲ ውግእ ከስፋሕፍሕ ኣይትደልን እያ። ብተወሳኺ ረድኤት ናብቶም ህዝቢ ክኣቱ ብፍሉይ እዮም ዝደልዩን ዝፅውዑን ዘለዉ ቱርኪ። ኣሜሪካ እውን ብኣፋ ከምኡ ትብል እያ፣ ብተግባር ግን ንፁር ኣይኮነን። ስለዚ ክልተ ሓባራዊ ዕላማስ ኣለዎም እዩ። No press conference after either of his meetings here in Istanbul today that would have given us a better idea and sense of the atmosphere, particularly of his meeting with President Erdogan. You mentioned the differences. Turkey is an important but also a very difficult NATO ally for Washington. Turkish President Erdogan has emerged as one of the fiercest critics of the Israeli military campaign in Gaza. He has repeatedly verbally attacked Israeli Prime Minister Benjamin Netanyahu. I think Washington would like to see Erdogan to tone down these verbal attacks. Another important issue, I believe, is Turkey's continued support for Hamas, because Erdogan does not consider the militant group a terrorist organization. So, ስለዚ ሓደ ካብቲ ክዘራረብሉ ዝኽእሉ ነጥብታት፣ ኣሜሪካ ነቲ ቀጻሊ ነቐፌታ ንናይ እስራኤል ምምሕዳር ዝገብሮ ዘሎ ፕሬዚደንት ናይ ቱርኪ ንዑ ከጉድሎ ክጽውዕዎ ይኽእሉ እዮም። ምክንያቱ እቲ ኩሉ ዲፕሎማቲክ ሚሽን እንታይ ኢለኩም ነይረ ኣብቲ መጀመርያ፣ ነቲ ኩነታት ንምትድዳእ ዘይኮነስ እተን ካልኦት ሃገራት ዝገብርኦ ዘለዋ ጸቕጢ ኣብ ልዕሊ እስራኤል ንኸጉድላን ኣብቲ ውግእ ንኸይሕወሳን ጥራይ እዩ። ልክዕ ከምዚ ሓደ ገጅፍ መንእሰይ ምስ ሓደ ንእሽተይ ቆልዓ ይበኣስ ንበሎ። ተረዲኹም ኣለኹም? እዚ ዓቢ መንእሰይ ሲ ነዚ ቆልዓ ይጭፍጭፎ ትርኢ ኣለኻ። ሰባት ክዓርቁ ከይመፁ ወይ ከዓ ሰባት ነቲ ቆልዓ ሪኦም ሲ ብስምዒት ነቲ ዓቢ ክሃርሙ ከይመፁ ድማ ኣሜሪካ ከምኡ እያ ትገብር ዘላ። ስለዚ እቲ ገጅፍ ሰብኣይ ዝጭፍጭፍ ዘሎ መን እዩ? እስራኤል እዩ። እቲ ንእሽተይ ቆልዓ ወይ ከዓ ንእሽተይ ዓዲ ድማ ቃዛ እዩ። እቶም ኣብኡ ዘለዉ ሓማስ እውን እንተኾነ ንእሽተይ ኦርጋናይዜሽን እዩ። ተረዲኹም ኣለኹም? ካልኦት ሃገራት ንኸይሕግዙ ወይ ዓገብ ንኸይብሉ ድማ እቲ ዝዓበየ ጎበዝ ኣሜሪካ ማለት እዩ እናዞረት ተጠንቀቑ፣ ኢድኩም ከይትሕውሱ፣ ግደፉ፣ ይጨፍጭፎም፣ ክጭፍጨፉ ግደፍዎም እናበለት ተተባብዕ ኣላ። እዚ ድማ እዩ እቲ ፖለቲካ ናይ ኣሜሪካ ኣብ ማእከላይ ምብራቕ ነዚ ይመስል። ምናልባት ግዜ እንተረኺብና ክንምለሳ ኢና። እዚ ንእሽተይ መማቕርቲ ክኾነኩም ዝኽእል እዚኣ እስከ ንስማዕ። The truth is that the United States are the world's terrorists. The United States invents terror organizations, and we use those terror organizations as a pretext for us to go in. We were funding al-Nusra, Al-Qaeda, and ISIS in Syria. Why? For a pipeline. That's why. And they didn't want that pipeline built through Syria. And so we decided to say that Assad was killing his own people and all that same thing. እንታይ ይብለኩም ኣሎ? መብዛሕትኡ እዚ ግብረ ሽበራዊ ተባሂሉ፣ ግብረ ሽበራ ዶ ገለገለ ዝበሃል መብዛሕትኡ ኣሜሪካ ባዕላ እያ ፋንድ ትገብሮ ወይ መሻርክታ እዮም ፋንድ ዝገብርዎ። ስለምንታይ? ሓደ ዕላማ ክገብሩ ስለ ዝደልዩ፣ እቲ ዕላማ ክገብሩ ዝደልዩ ናይ ምዝመዛ ዕላማ ማለት እዩ። ንዑ ከሳልጡ ተደልዮም፣ እቲ መንግስቲ ድማ ኣብቲ ሃገር ዘሎ መንግስቲ ድማ ነቲ ዕላማ እቲ ንኸሳልጡ ዘይሕግዞም እንተኮይኑ ወይ ዘይተሓባበር እንተኮይኑ፣ ግብረ ሽበራ ኢሎም ነቲ ቦታ እቲ ወይ ገለመለ ኢሎም ብውግእ ገይሮም ነቲ ቦታ እቲ፣ ካብቲ ቦታ እቲ እቲ መንግስቲ ከም ዝህለን ካብኡ ርሒቑ ድማ ዕግርግር ከም ዝህሉ እቲ ዕላማኦም ንክሃርሙ፣ ነቲ ሃገር ክትምቀል ድያ ገለ ንክትግበር ወይ ተዳኺማ ንክትቅፅል። ንኣብነት፣ እዚ ዝዛረቦ ዘሎ ኣብ ኣፍሪቃ፣ ኣብ ኣፍሪቃ እቲ ዝኸፍአ ጆኖሳይድ ወይ ከዓ ህልቂት ኣበይ ዝፍፀም ዘሎ እንድሕር ኢልና፣ ኣብ ኮንጎ እዩ ዝፍፀም ዘሎ፣ ኣብ ዲሞክራሲያዊት ሪፓብሊክ ኮንጎ። ምናልባት ኣይተዘርበን እምበር ልዕሊ 10 ሚልዮን ሰብ ድዩ ገለ ተቐቲሉ ኣሎ እዩ ዝበሃል ኣብኡ። ልዕሊ እቲ ናይ ሩዋንዳ ተቐቲሉ ኣሎ ሰብ ኣብኡ። ግን ክዝረብ ኣይደልይዎን እዮም። ስለምንታይ? ነቲ ምዝመዛ ክቃላዕ ስለ ዘይደልይዎ። ኣብኡ ብዙሕ ኣገደስቲ ማዕድናት ናይዚ ዲጂታል ሬቮሉሽን ንዑ ዘድልዩ ማዕድናት ይምዝመዙ ስለ ዘለዉ፣ ኣብቲ ምዝመዛ ድማ ኣሜሪካን ኤውሮጳን ኢድ ስለ ዘለዎም ዓለም ክትፈልጦ ኣይደልዩን እዮም። ስለዚ ከምዚ ህልቂት ገለመለ ክብሉ ከለዉ ምስቲ ኣጀንድኦም ስለ ዝኸይድ ደኣ እዩ እምበር ናይ ደቂ ሰባት ድንጋፀ ስለ ዘለዎም ኣይኮነን። እቲ ዝዓበየ ህልቂት ክፍፀም ከሎ ከፅቅጡ ፀገም የብሎምን፣ ወይ ከዓ ሰብኣዊ መሰላት ክገሃስ ከሎ ስቕ ክብሉ ብጣዕሚ ዋላ ሓንቲ ፀገም የብሎምን። ኣብ ታሪክ ናይዚ ምዕራባዊ ዓለም ድማ ሓደ ግዜ ዘይኮነስ ብዙሕ ግዜ ዘጋጠመ ኩነታት እዩ። እምበኣር ጎኒ ጎኒ ክንከይድ ከለና እቲ ምዝመዛ ኣበይ ጎሊሑ ዝረአ? ኣብዚኣ ሕጂ ኔክስት ንኸዳ ንርአ። ሓደ ካብቲ ናይ ኣሜሪካ ፖለቲካ ብተደጋጋሚ ኣብዚ እዋን እዚ ንዓለም ዝበርሃሉ እቲ ሓሶትን ምዝመዛን ከመይ ምዃኑ ንዓለም ዝበርሃሉ ኣብ ኢራቅ እዩ። ኣብ ኢራቅ ኬሚካላዊ ኣፅዋር ኣለዋ፣ ንዓለም ክድምስስ ዝኽእል ኣፅዋር ኣለዋ፣ ብላብላ ተባሂሉ ውግእ ተጀሚሩ። ነቲ ሃገር ከመይ ዝበለት ኖርማል ሃገር ዝነበረት በታቲንካ ኣዕኒኻ ገዲፍካዮ ምውፃእ ክሳብ ሕጂ ካብቲ ሽዑ ዝነበረቶ ዓዘቕቲ ክትወፅእ ኣይከኣለትን። ድሕሪ ክንደይ ዓመታት ድማ ሕጂ ንሰራዊት ኣሜሪካ እንታይ ኢሎሞ ንስማዕ እስኪ። Iraq has decided to shut down the American-led so-called anti-terrorism coalition in the country following a series of deadly US attacks. Now, that's according to an announcement by the Middle Eastern nation's prime minister. We assert our firm and principled position in ending the existence of the international coalition after the justifications for its existence have ended. We're in the process of setting a date to begin a dialogue through a three-party committee that was formed to determine arrangements to end this presence. This is a commitment which the government will not back. So ፕራይም ሚኒስተር ናይ ኢራቅ ድሕሪ ክንደይ ዓመታት እቲ ናይ ኣሜሪካ ሰራዊት ጥራይ ዘይኮነስ ኣብኡ መዓት መዓስከራትን ሰራዊትን እዩ ዘለዋ። ከምኡ እውን ናይቲ ኮኦሊሽን ዝበሃል ብሓደ ኮይኖም ኤውሮጳ ሕብረት፣ ኔቶ ገለ ምላዊ ዘለዉ ኩላቶም ሰራዊት ካብቲ ሃገሮም ንክወፅእ ፃውዒት ገይሮም ኣለዉ። ምክንያቱ እቲ ንሳቶም ኣብ ዘለውሉ ፀጥታ እታ ሃገር ክትረጋእ ኣይትኽእልን እያ። ኣሜሪካን ምዕራባውያን ሃገራትን ንሃገር ኣየረጋግኡን እዮም። ዓቕሚ ስለ ዘይብሎም ኣይኮኑን፣ ምርግጋእ ስለ ዘይደልዩ ንረብሖም ስለ ዘይሰርሕ። Back down from and will not neglect any matter that completes national sovereignty over land, sky, and waters of our dear Iraq. There were calls for the US to remove its forces for many years now. And again, there were renewed calls that started on Thursday because there was an attack, once again, a very big attack in terms of who was killed there. There was a top commander of the PMF, as well as three other people that were killed and six others were injured. Now, what is the PMF? It's the Popular Mobilization Forces, which is a group that was formed in 2014, and they have fought in pretty much every single major battle against ISIS. Now, they're supported by Iraq, and they're composed of around 67 different armed factions. But again, like I said, Iraq supports them, and there are around 230,000. So ከም ንሪኦ ዘለና እቲ ኩነታት እቶም ኣብ ኢራቃውያን ንኣሜሪካን ሓይልታታን እቲ ልፍንታዊ ዘሎ ብምሉእ ጠርኒፉ ካብቲ ዓዲ ንክወፁ እዮም ዝደልይዎ ዘለዉ። ምክንያቱ ንዓመታት ሪኦሞ እቲ ኩነታት ናይ ኢራቅ ክመሓየሽ ኣይረኣይዎን። ብሓፈሻ ባዕልካ እቲ ጉዳይካ ባዕልካ እንተሓዝካዮ እቲ ዝሓሸ ጉዳይካ ባዕልካ እንተሓዝካዮ እዩ። እንተዘየለ ድማ እቶም ጎረባብትካ እንተገበርዎ እዩ። ኣብቲ ሃገራት ዓረብ ክንሪኦ ከለና ግን ዋላ እቶም ጎረባብቲ ናተን ጥሙሕነት ፍሉይ ስለ ዝኾነ ጌና እቲ ሓበራዊ ረብሓ ዝብል ኣብኡ ደረጃ ይበፅሓን ኣሎ። ዋላ መዓት ፓላሶታት እንተሃነፁ ዋላ ባቡራት እንተሃነፁ ገለ እንተገበሩ ስቲል እቲ ሓበራዊ ስራሕ ካብ ኣፍሪቃ ዳ ይሕሹ እምበር ንባዕሎም ንሳቶም እውን ዝፃባእ ንሓድሕዶም ኣንፃር ሓድሕድ ዝኾነ ዲፕሎማስያዊ ወይ ከዓ ፖለቲካውን ቁጠባውን ኣጀንዳታት ስለ ዘለዎም ኣብ ናይ ካልኦት ሃገራት ኢዶም ብምትእትታው እተን ሃገራት ንሓድሕደን ኣብ ምብድዳል ዓቢ ተራ ኣለወን። በዚ ኮይኑ በቲ ግን ንኣሜሪካ ካብ ሃገሮም ጠቕሊላ ንክትወፅእ ረብሓ ናታ ንኸተፅብብ ይደፍኡ ኣለዉ ማለት እዩ ንኣሜሪካን ካልኦት ልፍንቲ ናቶም። Thousand fighters. So the target of this US drone strike on Iran considers to be a leader of an Iran-backed terrorist group, and they were supposedly, they accused this man of planning attacks on US troops and US personnel. Here's some more from what the Pentagon had to say regarding this attack and why they did it. Those forces have represented a threat to our forces. And again, we maintain the inherent right of self-defense and will take necessary actions to protect our forces. But again, the Iraqi government says, hold on a second, this was a man who was a killed commander of the Popular Mobilization Forces, and we are the ones, we support the Popular Mobilization Forces, and it's up to us to decide. So እቲ ኩነታት ኣብ ኢራቅ ዘጋጠመ ድማ ሓደ ኩነታት ኣይኮነ፣ ግን እታ ቦይሊንግ ፖይንት፣ እታ መፈላለይት ነጥቢ፣ ሓደ ኮማንደር ወይ ሓላፊ ወታደራዊ ሓይሊ ካብቶም ዝተፈላለዩ ወታደራውያን ጉጅለታት ናይ ኢራቅ ብሓደ ሓቢሮም ሓደ ኪዳን ኣቑሞም ኣብ ዝሰርሕሉ ዘለዉ ኣገዳሲ ወታደራዊ ሓይሊ፣ ንሱ ድማ ብመንግስቲ ናይ ኢራቅ ተቐባልነት ዘለዎ ሓይሊ ማለት እዩ። ኩሉ እዚ ኣካል ናቶም ስለ ዝተቐተለ ንዑ ዝቐተሉ ድማ ኣሜሪካ እዮም። ኣሜሪካ ድማ ንሓይልታትና ስግኣት ስለ ዝኾነ ንፀላእትና ክንኣሊ ኢና ይብሉ። ኣብ ዘይመሬትካ ንሓይልታትና ስግኣት ስለ ዝኾነ ብምባል እቲ መንግስቲ ናይ ኢራቅን እቲ ናይ ኣሜሪካ ወታደራዊ ሓይላዊ ዘለዎን ዝፃባእ መልሲ ግብረ መልሲ ሂቦም ኣለዉ። ብርግፅ ኣሜሪካ ውፁ ተባሂሎም ክወፁ ዝኽእሉ ሃገር ድዮም ወይ ከዓ ድሌት ኣለዎም ድዩ ኣብዚ እዋን እዚ? We don't know. እስከ ንእሽተይ ንስማዓያ, then we will move. To rule, basically, if a man did wrong or right. It's not up to you to violate the country's sovereignty and also to violate the agreement between the Iraqi government and the coalition forces led by the US, of course. So, of course, for Iraq, this is despicable because they see that they came into the country, they came in with a drone strike and they killed someone that was very important to them. And this is what Iraq had to say, the prime minister. In his speech, Prime Minister al-Sudani indicated that the attack that led to the killing of the deputy chairman of the Popular Mobilization Authority, Jamal Jafar al-Ibrahim, and General Haj Qasem Soleimani, was a blow to all the norms, charters, and laws that govern the relationship between Iraq and the United States, as well as being a heinous and unjustified crime. So እቲ ቅትለት ናይቲ ወታደራውያን ሓለፍቲ ናይ ኢራቅ ኣብ ናይ ኣሜሪካ ናይ ብሓቂ ዘሕዝን ምዃኑን ምሳቶም ክትሰርሕ ከቢድ ምዃኑ እቲ ፕራይም ሚኒስተር ናይ ኢራቅ ኣትሪሩ ነቒፉን ኮኒኑን ኣሎ ነቲ ናይቲ ቅትለት ናይቶም ክልተ ጀነራላት ማለት እዩ ወይ ከዓ ወታደራውያን መኮንናት። እዚ ድማ እዩ እቲ ምስ ኢራቅ ዝነበሮም ምስ ኣሜሪካ ዝነበሮም ኩነታት ኣፍሪሶም መመንገዶም ንክሕዙ ዝገብሮም ዘሎ። እዚ ግን ካበይ ዝመፀ እዩ እንድሕሪ ኢልና መጀመርያ እስከ ናይ ቻይና እሞ ንርአ፣ ድሕሪኡ ናብቲ ናይ ኩነታት ብዓብዩ እቲ ናይ ውግእ ጥሙሕነት ካበይ ዝመፅእ እዩ ክንርኢ ክንፍትን ኢና። መብዛሕትኡ ግዜ ኣብ ታሪክ ኣሜሪካ ኣጊዳ ንክስቶ ኣጊዳ ኢና ንሰምዕ። ሕጂ ግን ብግምጣሉ ቻይና ክትእግድ ከላ ክንሰምዕ ኢና። Listen carefully. ድሕሪ ሕጂ ቻይና እንታይ ዓይነት ሃገር ምዃና ክትፈልጡ። Now, China has announced sanctions on five American defense manufacturers. Well, this is in response to the United States arms sales to Taiwan. Now, US imposing sanctions on Chinese companies and individuals. The latest sanctions will freeze any property that the companies have in So እዚ እገዳ እዚ ካብ መንግስቲ ቻይና ዝመፅእ ዘሎ ስለምንታይ እዩ እንድሕሪ ኢልና ኣሜሪካ ከምቲ ቀደም ትገብሮ ወይ ከም ወትሩ ትገብሮ ወታደራዊ ኣፅዋራት ነታ ታይዋን ትበሃል ደሴት ታይዋን ኣብ ጥቃ ቻይና ዘላ፣ ቻይና ድማ ብታሪክ ኣካላ ምዃና ትኣምንን ምስ ግዜ ድማ ምናልባት መዓስ ኣይፈልጥን እዩ፣ ግን ታይዋን ኣካል ናይ ቻይና ክትከውን እያ ዝብል፣ ንታይዋን ክብሉ ድማ ቻይና ብፕሪንስፕል ወይ ከዓ ብመትከል ክዋጉ ከም ዝኽእሉ፣ ናይ ታይዋን ጉዳይ እቲ እንኮ ንቻይና ናብ ውግእ ክእትዋ ዝኽእል ምዃኑ ብተደጋጋሚ ቀይሕ መስመር ምዃኑ እዮም ዝነግሩ። ኣሜሪካ ግን ኩሉ ግዜ እቲ ዕንደራ ስለ ዘሎ፣ እቲ ሕጊ ንኻልኦት እምበር ንዓ ከም ዘይግባእ ስለ ትፈልጥ፣ ነታ ታይዋን ትበሃል ብተደጋጋሚ ኣንጻር ድሌትን መጠንቀቕታ ናይ ቻይና ኣጽዋር ትሸጠላ እያ። ወላ ኣጽዋር ሸይጣትላ እኮ ከተምጽኦ ትኽእል ነገር የብላን ታይዋን። ግን እዚ እንታይ እዩ? ሓደ ኣሜሪካ ኣጽዋር ክሸይጥ ከላ ረብሓ እዩ ንዓ። ተረዲኹምኒ? እታ ታይዋን ክትጥቀመሉ ኣይትጥቀመሉን ኣይትፈልጥን እያ። እቲ ዲፈንስ ኢንዱስትሪ ክሸይጥ ስለ ዘለዎ ይሸይጥ ኣሎ። ቻይና ግን ቀለልቲ ኣይኮኑን። ብግምጣል እቶም ኣጽዋር ናብዚአን ካምፓኒታት፣ እተን ካምፓኒታት ብካምፓኒታት እንዲ ዝፈርት ኣጽዋር ናይ ኣሜሪካ ናብ ታይዋን ዝሸጣ ንዓታተን ሰፍ ዘይብል እገዳ እያ ተውርደለን። ቻይና እገዳ ከተውርደልካ ከላ ድማ ናይ 1.4 ቢልዮን ህዝቢ ዘለዋ ሃገር ስለ ዝኾነት፣ ዝኾነት ካምፓኒ ብጣዕሚ እዩ ዝስምዓ ናይ ቻይና እገዳ፣ ክትፈልጡ ዘለኩም። ድሕሪ ሕጂ ድማ መሊሱ ክሕምም እዩ እገዳ ናይ ቻይና። In China and further prohibits organizations and individuals in China from doing businesses with them. Listen to this. 宇航环境公司。The measures include freezing movable and immovable property and other types of property of mentioned enterprises. It also includes prohibiting organizations and individuals in China from engaging in transactions, cooperation, and other activities with them. So እቲ እገዳ ረእይዎ፣ እቲ ክበድ ናይቲ እገዳ። እተን ካምፓኒታት ምስ ቻይናውያን ንግዲ ከይገብራ ጥራይ ኣይኮነን እቲ እገዳ። ዝኾነ ይኹን ትካል፣ ግለሰብ፣ ማሕበር፣ ዝኾነ ይኹን ቻይናዊ ወይ ናይ ቻይና ትካላት ምስዚኣ ካምፓኒ እዚኣ፣ ምስዚአን ካምፓኒታት ኣፅዋር ናብ ታይዋን ዝሸጣ ዘለዋ፣ ዘፍርያ ዘለዋ፣ ዝኾነ ይኹን ምትሕግጋዝ፣ ዝኾነ ይኹን ኮኔክሽን ከይህልወን። እዚ ድማ እቲ ንእገዳ ከቢድ ዝገብሮ። ንስኻትኩም ንብረትኩም ኣብ ቻይና ትሽጡ ጥራይ ቀሊል እገዳ እዩ። ዝኾነ ትካል ኣብ ቻይና ክነግድ ዝደሊ፣ ክሰርሕ ዝደሊ፣ ብዘየገድስ ናይ መን ትካል እዩ፣ ኣብ ዕዳጋ ናይ ቻይና ክሸይጥ ዝደሊ፣ ምስዘን ትካላት ዝኾነ ምትሕብባር ከይገብር ክብሉኻ ከለዉ፣ ነታ ካምፓኒ ኣብ ከምዚ ዓይነት ስጉምታት እያ ዘላ፣ ብኩሉ መንገዲ እዮም ዝዓፅዋ ዘለዉ። ስለዚ ቻይና ትኣክል እሞ ከዓ ናይ ቻይና ሰፕላይ ቼን ወይ ከዓ ካምፓኒታት ስፔር ፓርት ድዩ፣ ፕሮዳክሽን ድዩ፣ ገለመለ፣ መብዛሕተን ካምፓኒታት ናይ ዓለም ገለ ክፋል ምስ ቻይና ርክብ ኣለወን እዩ። ስለዚ ዝኾነ ምትሕብባር ከይህልወን ኢላ እንተ ኣጊዳትካ፣ እታ ካምፓኒ ደጊማ ከምኡ ዓይነት ኣብ ምሻጥ ወይ ከዓ ገለ ክሳተፍ ኣይትኽእልን እያ። ብዘይካተን ቀጥታ ምስ ኣሜሪካ ጥራይ ርክብ ዘለወን፣ እተን ካልኦት ካምፓኒታት ከምዚ ዓይነት እገዳ ክወርደን ኣይደልያን እየን። ከም ቻይና ዝኣክል ዓቢ ሃገር፣ ቻይና ድማ እዚ ጥራይ ኣይኮነን። እንታይ እያ ትገብር ዘላ? በዚ BRI ዝበሃል፣ Belt and Road Initiative ዝበሃል፣ ኣብ ካልኦት ሃገራት ድማ ብዙሕ ፕሮጀክታት ኣለወን። እዘን ሃገራት እዚኣተን ድማ ኢፌክቲቭሊ ቻይና ከምዚ ግበሩ እንድሕር ኢላቶም ክገብራ ዝኽእላ እየን። ምክንያቱ ቢልዮናት ገንዘብ ኢንቨስት ገይራትለን እንተላ፣ እሞ ከዓ ኣለቂሓተን እንተላ፣ ሓደ ኮንዲሽን ናቶም ከምዚአን ከምዚአን ካምፓኒታት ምሳኽን ክነግዳ የብለን ክትብል ትኽእል እያ ምስ ግዜ። ስለዚ ኩሉ እቲ ትገብሮ ዘላ ሶፍት ፓወር ምስ ግዜ ዝኾነት ካምፓኒ ኣንጻራ ንክትከይድ ከም ዘይትኽእል ንክትገብር ዓቕሚ ክህልዋ እዩ፣ ምስቲ ብዝሒ ህዝባን ዕቤት ናይ ዕዳጋን ምስቲ ኢንዱስትሪያል ካፓሲቲ ናታን። Now, the companies that will be sanctioned are BAE Systems Land and Armament, Alliant Techsystems Operations, AeroVironment, Viasat, and Datalink Solutions. Now, the US department last month had approved sale of $300 million in equipment to help maintain Taiwan's tactical information systems. The Chinese foreign ministry says that the US moves harmed China's sovereignty and security interests, further undermining peace and stability across the Taiwan Strait. China regards Taiwan, a self-governing island off its east coast, as a breakaway province that must come under Beijing's control at some point in the future. The sanctions on US companies also come ahead of Taiwan's January 13th presidential and parliamentary elections and comes a day after Taiwan's So እዚ ኩነታት እዚ፣ ኣሜሪካ ኣብዚ እዋን እዚ ዳርጋ ካብ 2016 ኣቢላ ብወግዒ ንቻይና ስትራቴጂክ ኮምፔቲተር ወይ ከዓ እታ ቀንዲ ካብታ ናይ ዓለምና ሓይሊ ከተውርደና ትኽእል ንሳ እያ ኢሎም ስለ ዝኣመኑ፣ ከመይ ጌርና ነዛ ሃገር እዚኣ ነጉድላ እዩ ዘሎ እቲ ዕላማ፣ እቲ ስትራቴጂ ናቶም። ስለዚ ብዝተፈላለየ መንገዲ ኮንትሮል ክገብርዋ ወይ ከዓ እቲ እንታይ እዮም ዝብልዎ፣ እቲ ኮንቴይንመንት ዝብልዎ ወይ ከዓ ማዕቀባት ጌርካ ከምዘይተስፋሕፍሕን ከምዘይትምዕብልን ንክገብርዋ ኩሉ ዝከኣሎም ይገብሩ ኣለዉ። ቻይና ከዓ ካብቲ ናይ ኣሜሪካ ኮንቴይንመንት ንክወፁ ኩሉ ዝግብኦም፣ ዋላ ክሳራ ኣብ ሓፂር ግዜ ክሳራ ዘምፅኣሎም፣ ኣብ ሎንግ ተርም ግን ከዕብዮም ዝኽእል ዘበለ ኩሉ ኩነታት ኣበርቲዖም እዮም ዝሰርሑ ዘለዉ። ሓንቲ ነገር ኣብዚ ምናልባት ብዙሕ ግዜ ዘይጥቀስ፣ ምዕራባዊ ሚድያ ዘይጠቕሶም፣ ቻይና ኣብ ዓለም ገለ ካብታ ዝበዝሐ ኢንጂነራት ዘለዋ ሃገር እያ። ካብ መጀመሪኡ ንዓለም ዶሚኔት ክገብርዋ ብመደብ እዮም ተበጊሶም። ከም ናይ ኣሜሪካ ሆሊውድን ካልእ ሙዚክ ኢንዱስትሪን ኣይኮነን ንቕድሚት ኣምፂእዎም ዘሎ። መብዛሕቶም ንፉዓት ተምሃሮ ናቶም ኣብ ኢንጂነሪንግ እዮም ፎከስ ዝገብሩ። ስለዚ ኣብ ዓለምና ዝበዝሐ ኢንጂነራት ዘለዋ ሃገር ሕጂ ቻይና እያ። ከምዚ ዓይነት ደረጃ ብቅዓት ናይ ትምህርትን ናይ ኣካዳሚ ናይ ፃዕርን ዘለዎም ህዝቢ ከም ናይ ኣሜሪካ ዓይነት ኣብ ካልእ ህውተታ ዘሎ፣ ንኣሜሪካ ክሳብ ሎሚ ሓያል ዝገበራ እኮ ኣብ ኣሜሪካ ተማሂሩ ዝዓቢ ዘሎ ሰብ ኣይኮነን። ምናልባት ኣብ ካልእ ግዜ ቪድዮ ከምፃልኩም እየ። ካብ ካልኦት ሃገራት ተማሂሮም ጥሙሕነት ዘለዎም፣ ሕልሚ ዘለዎም፣ ባህጊ ዘለዎም ኣብኡ ከይዶም ዓበይቲ ካምፓኒታት ስለ ዝምስርቱ ህንዳውያን ድዮም ቻይናውያን ድዮም እዮም ነይሮም። ሎሚ ግን ህንዳውያን እውን እንተኾኑ ንዓዶም ይምለሱ ኣለዉ። ዓዶም እቲ ኢኮኖሚ እናዓበየ ስለ ዝኸይድ ዘሎ ዓቢ ዕድል ስለ ዘለዎ፣ ቻይናውያን ነዊሕ ገይሮም እዮም ንዓዶም ካብ ዝምለሱ። ካልኦት ሃገራት ኤስያውያን ድማ ሃገራቶም ሓፍሓፍ ክብላ ስለ ዝጀመራ፣ ኣክንዲ ኣብ ኣሜሪካ ኣብ ካምፓኒ ዝሰርሑ ኣብ ዓዶም ዝበለፀ ዕድላት ስለ ዘለዎም ናብኦም ይኸዱ ኣለዉ። እዚ ድማ እዩ ነቲ ናይ ኣሜሪካ ኢኖቬሽን ኬፓቢሊቲ ዋላ እቲ ሲሊኮን ቫሊ ዝበሃል እውን እናደኸመ ከም ዝኸይድ ዝገብሮ ዘሎ። ስለዚ ከም በዓል ቻይና ሰብ ስለ ዘለዎን ፃዕሪ ስለ ዘለዎን ሜንታሊቲ ናይ ስራሕ ስለ ዘለዎም ንኸምዕብሉ ክዓግቶም ዝኽእል ሓይሊ ክህሉ ኣይክእልን እዩ። Defense Ministry accused China of threatening aviation safety and Beijing's psychological warfare on the island's people. So ኣብኣ ከለኻ እቲ ቀንዲ ዕላማ ሕጂ ለንቀነ ምርጫ ናይ ታይዋን ስለ ዘሎ ቻይና ድማ ጸቕጢ ክትገብረሎም ትገብር ኣላ። ምኽንያቱ ኣሜሪካ ብውግእ ንቻይና ከተዳኽማ እሞ ንታይዋን ከም መጋበርያ ክትጥቀመላ ከም ትደሊ ዘላ ጽቡቕ ገይሮም ስለ ዝፈልጡ ከመይ ገይሮም ብዘይ ውግእ እቲ ኩነታት ከም ዝሃድእ እዮም ክገብሩ ዝፍትኑ ዘለዉ። ቻይና ፈልጥዎ እዮም። ኣብዚ እዋን እዚ ውግእ ንዓታቶም ከም ዘየዋፅኦም ንኣሜሪካ ባዕላ እናዓነወት ስለ ትኸይድ ዘላ ኣብቲ መስርሕ ናይ ምዕናዋ ንኸይትእትዎም ይፈርሁ ኣለዉ። ስለዚ ከመይ ጌርካ ቻይና ኣሜሪካ ገዲዶም ኣብ ውግእ ከይእትዎም ይፈርሁ ስለ ዘለዉ ኩሉ ዘድሊ ምጥንቃቕ። እዚ ክብሉ ከለዉ ግን ፈራሃት ኮይኖም ክረኣዩ ደልዩ ኣለውን። ስትሬንግዝ ሓይሊ ከም ዘለዎም ከርእዩ ድማ ይፍትኑ ኣለዉ። With the recent spate of balloons spotted near the island. Now, for more on this, we're now being joined by Bill Gallo, our VOA correspondent. He joins us live from Taipei. Bill. Thank you for having me. Bill, ahead of the Taiwan polls, how do you see this panning out on the ground? Well, obviously, the United States is Taiwan's major weapons supplier, and Taiwan very much needs those weapons, right? Its military is very small and certainly much smaller than China's vast military. However, there is always sort of a question, and particularly lately, a question about what exactly the United States would do if China were to ever invade. President Joe Biden has said, of course, that the U.S. would defend Taiwan. However, really, it's U.S. policy to be quite ambiguous on the matter. And so this always plays a big role in Taiwan's politics. The opposition KMT, which is trying to reach ሓንቲ ካብቲ ኣገዳሲት ሕቶ እንታይ እያ? ኣሜሪካ ብኣፋ እያ ብዙሕ ታዲት ትገብር ዘላ እምበር ቻይና ወሪራ ናብ ታይዋን ተኸይዳሲ እንታይ እያ ክትገብር ትኽእል? ብርግፅ ድያ ኣሜሪካ ክትዋጋእ ትኽእል ንዝብል መብዛሕትኦም ክኢላታት ከም ዝብሎ ክትዋጋእ ኣይትደልን እያ። ምናልባት ሓደ ሓደ ኤክስቼንጅ ክግበር ይኽእል እምበር ዲቕ ዝበለ ውግእ ክትገብር እሞ ኣንፃር ቻይና ተዋጊኣ ኣብቲ ቦታ እቲ ክትዕወት ከም ዘይትኽእል ፅቡቅ ጌራ እያ ትፈልጥ ኣሜሪካ። እዚ ከዓ ኣበይ ርኢናዮ? ኣብ ራሽያ፣ ኣብ ዩክሬን፣ ቀደም ኣብ ክሪሚያ ዝበሃል፣ ጆርጂያ ዝበሃል ቦታታት ኣሜሪካ ብዙሕ ትፍክር ነይራ ኣብ ግዜ ኦባማ ማለት እዩ። ፑቲን ምፅእ ኢሉ ነቲ ቦታታት ምስ ተቆፃፀሮ ግን ዝኾነ ነገር ክትገብር ኣይከኣለትን። ስለዚ ከም ብሓፈሻ ብኣፋ እያ ክትዛረብ ትኽእል እምበር እቲ ብተግባር ክትገብሮ ትኽእል ድሩት እዩ። ምክንያቱ እቲ ቦታ እቲ ምሉእ ብምሉእ ቻይና ኣብ ከባቢኣ ስለ ዝኾነ፣ ኦፍኮርስ እቲ ኩነታት ንቻይና እውን ብዙሕ ፀገማት ክፈጥረላ ዝኽእል እዩ። ግን ኣሜሪካ ኣብ ዝሓለፈ ዝተዛረበቶ እስከ ንእሽተይ ንስማዕ። In Israel and Ukraine, more than the United States can take on at the same time. We're the United States of America, for God's sake. The most powerful nation in the history, not in the world, in the history of the world. The history of the world. We can take care of both. እትሪእዎ ኣለኹም፣ ኣብ ዝሓለፈ ኣብ ሓደ ግዜ ክልተ ዓበይቲ ውግኣት ናይ ዩክሬንን ናይ እስራኤልን ክንወስድ ቁሩብ ኣይከብደና እንዶም ዝበሎ፣ ኖ፣ ንሕና እኮ ኣሜሪካ ኢና፣ ኣብ ዓለምና እታ ዝሓየልና ሃገር ኢና፣ ክልተ ውግእ ኣይኮነሲ ሓሙሽተ ካልእ ውግእ እውን ክንወስድ ንኽእል ኢና እናበለ እዩ ዝዛረብ ዘሎ። እዚኣ ዘረባ እዚኣ በብዙሓት ኣሜሪካውያን ዓቢ ነቐፌታ ወሪድዋ ነይሩ። ምክንያቱ ዋላ ብኣፍና ፓወርፉል እንተበልና ኣብ ዓለምና እቲ ዝዓበየ ዕዳ ዘለና ሃገር ድማ ኢና ብምባል መልሲ ሂቦሞ። 32፣ 34 ትሪልዮን ዕዳ ዘለካሲ we are the most powerful። ልክዕ ከምዚ ኣብ ናይ ዕዳ ገዛውትን ንብረትን ዝነብር ሰብ ጌርኩም ውሰድዎ። ገጀፍቲ ገዛውቲ ይውንን እዩ፣ ግን ብለቃሕ እዩ ዝውንኖ። እዚ ሰብ እዚ ኣነ ዝሃብተምኩ እየ ኢሉ ክዛረብ ይኽእል ዶ? Not necessarily። እቲ እንኮ ሃብቲ ናይ ኣሜሪካ ኣብዚ እዋን እዚ ዓለምና ነቲ ዶላር ናቶም ስለ ትጥቀመሉ ዘላ ጥራይ እዩ። ስለዚ the moment ዓለምና ካብቲ ዶላር ክትሃድመሉ ኣብ ዝጀመረት ኣሜሪካ ከምቲ ንላዕሊ ዘየበቶ ብቅልጣፈ ንታሕቲ ክትወርድ ምዃና፣ ምክንያቱ እዚ ኩሉ ዕዳ ሒዛቶ ዘላ ዋጋ ክትከፍለሉ ከም ትኽእል ኣብ ገለ ፖይንት ይፈልጡ እዮም። ስለዚ እሱ ንኸይመፅእ ዝገብርዎ ዘለዉ እቲ ሕጂ ዝኽተልዎ ዘለዉ ኩነታት ግን ነቲ ውድቀቶም ዘቀላጥፍ ምዃኑ ሕጂ ካብቲ ነዚ ክወዳደር ሓሲቡ ዘሎ ፖለቲከኛ ናይ ኣሜሪካ እስከ ንስማዕ። War that should have never happened. It's a war the Russians tried repeatedly to settle on terms that were very, very beneficial to Ukraine and us. The major thing they wanted was for us to keep NATO out of the Ukraine. The big military contractors want to add new countries to NATO. እዚ ውግእ ኣብ ዩክሬን ዝካየድ ዘሎ ተመሳሳሊ ድማ ኣብ እስራኤል ዝካየድ ዘሎ፣ ኣብ ካልኦት ሃገራት ድማ ክካየድ ዝደልይዎ ዘለዉ፣ እቲ ውግእ እቲ ምሉእ ብምሉእ ረብሓ ንመን እዩ እንድሕር ኢልካ፣ ነተን ዲፈንስ ኮንትራክተር ዝበሃላ ኣፅዋር ዘፍርያ ካምፓኒታት እዚኣተን ድማ ቦይንግ፣ ሬይቲዮን፣ ጀነራል ዳይናሚክስ፣ ሎክሂድ ማርቲን እዚኣተን፣ እዚአን ካምፓኒታት እዚኣተን ቅድሚ ሕጂ እውን ኣምፅኤልኩም ነይረ። ብርክታት ናተን ከምኡውን ማርኬት ቫሉዌሽን ናተን ኣብ ዝሓለፈ ዓመታት ፕሮፊት ናተን መክሰብ ናተን ሬከርድ ለቨል ዝለዓለ ደረጃ በፂሑ ኣሎ። ስለዚ እዚ ውግእ እዚ እቲ ዲፈንስ ሚኒስትሪ ምክልኻል ናይ ኣሜሪካ ብታሕቲ ታሕቲ እዚኣቶም እዮም ዝቆፃፀርዎ። ስለዚ ውግእ ክህሉ ከሎ ብዙሕ ኣፅዋር ስለ ዝግዛእ እዚ ኩሉ ገንዘብ ሕጂ ስምዕዎ፣ እቲ ምስጢር ከውፅኦ ከሎ ብሰንኪ እዚኦም ነዚ ሰብ እዚ ኣብ ስልጣን ክመፅእ ዘይደልይዎ መወዳድር ፕሬዚደንሻል ካንዲዴት ናይ ኣሜሪካ ኣብ 2024 ኣብዛ ዓመት እዚ ኣብ ዝግበር ኢንዲፐንደንት ኮይኑ ዝሳተፍ ዘሎ ነቲ ቀደም ዝሞተ ፕሬዚደንት ጆን ኤፍ ኬነዲ ሓዉ፣ ወዲ ሓዉ እዩ እዚ። All the time. Why? Because then that country has to conform its military purchases to NATO weapon specifications, which means certain companies, Northrop Grumman, Raytheon, General Dynamics, Boeing, and Lockheed, get a trapped market. እንታይ ይብል ኣሎ? ስለምንታይ ኔቶ ከስፋሕፍሕ ብዙሕ ግዜ ዝደለያ እዘን ካምፓኒታት እዚኣተን ይብል ኣሎ። እንተስፋሕፊሐን ኣፅዋር ናተን ካብዘን ካምፓኒታት ከም ዝገዝኡ ስለ ዝገብረን እዩ። ስለዚ ሞር ሃገራት ናብ ኔቶ ክኣትዋ ከለዋ እቲ ስምምዕ ነተን ሃገራት ካበይ ክገዝኣ ከም ዘለዋ ኣፅዋር ይውስነን እዩ። ዋላ እኳ ነብሰን ንክከላኸላ ኔቶ መብፅዓ ይኣትወለን ገለ እንተበልና ኩሉ እቲ ዝገዝኡ ኣፅዋር ግን በዘን ካምፓኒታት እዚኣተን ከም ዝቕየድ። ስለዚ እቲ ዕዳገን ንከስፋሕፍሓ እቲ ኔቶ ከስፋሕፍሕ ይደፋፍኣ፣ ዋላ እኳ ንዓለምና ናብ ውግእ ዝእቱ ኩነታት ተፈጠረ ይብል ኣሎ። March of 2022, we committed $113 billion. Just to give you an example, we could have built a home for almost every homeless person in this country. We then committed another 24 billion since then, 2 months ago, and now President Biden is asking for another 60 billion. But the ኣይገርመኩምን? ካብ 2022 ጀሚርና ወርሒ 3 ማለት እዩ፣ 120 ቢልዮን መጀመርያ ንዩክሬን ሂብናያ። ድሒርና ፀኒሕና ድማ 24 ቢልዮን ወሲኽና ኣሎ ይብለኩም ኣሎ። ሕጂ ድማ 60 ቢልዮን ንክንህቦም ንፅዕር ኣለና። ኣሜሪካ ኣብዚ እዋን እዚ ሚልዮናት ሰባት ኣብ ደገ ተጓሒፎምላ ዘለዉ ሃገር እያ። ኣብዚ ተምፂኻ ዩቱብ ስለ ዘይፈትዎ እምበር። There's a lot of homelessness tragedy ኣብቲ ዓዲ። ንነፍሲ ወከፎም ገዛ ሰሪሕና፣ ንነፍሲ ወከፎም ሄልስ ኬር ሂብና፣ ምቾት ክነብሩሲ 20 ቢልዮን እዩ ዘድልየና ነይሩ። ኣሜሪካ ግን ህዝባ ዘይኮነ ውግእ ዘገድስ ኣብዚ እዋን እዚ። እዚ ድማ ክንደይ ግዜ ንነግረኩም ኣለና። ኣሜሪካ ዘለኹም ፕሩፍ ትገብርዎ ኢኹም። እዚ ሆምለስነስ ከመይ ኮይኑ ኣሎ? ኣብ ቺካጎ ከመይ ኣሎ? ኣብ ፊላደልፊያ ከመይ ኣሎ? ኣብ ሳን ፍራንሲስኮ ከመይ ኣሎ? ኣብ ካሊፎርኒያ ከመይ ኣሎ? ኣብ ካልኦት ስቴትስ ከመይ ከም ዘሎ ኩልኹም ትፈልጥዎ ኩነታት እዩ። ኣዝዩ ዘስካሕክሕ ኩነታት ናይ ድራግ፣ እቲ ብሓሽሽ ዝተበከሉ ሰባት፣ ብፍላይ ኣብ ፊላደልፊያ ዘሎ ኩነታት ብዙሕ ግዜ እዮም ዘምፅዎ። ንኽትርእዮ ንኽትሰምዖን፣ እዚ ኣብ ኣሜሪካ እዩ እንተኢሎምካ ትብህርር። ሓደ ሩዋንዳዊ ካሊፎርኒያ ምስ ከደ ሰንቢደ ኢሉ፣ ሰንቢደ ኢሉ ዲፕሎማት ናይ ሩዋንዳ እዩ ኣብ ቪድዮ ኣብዚ ሶሻል ሚድያ ይዘውር ነይሩ። ስለዚ እዚ ትመስል እታ ኣሜሪካ ትበሃል። When we have to rebuild you all the things that we destroyed. Mitch McConnell was asked, "Can we really afford to spend 113 billion to Ukraine?" He said, "Don't worry. It's not really going to Ukraine." It is going to American defense manufacturers. So he just admitted it's a money laundering scheme. And who do you think owns So እዚ ኩሉ ውግእ ትርእይዎ ዘለኹም እቲ ገንዘብ ተጠዋውዩ ካብ ህዝቢ ኣሜሪካ ካብቶም ታክስ ፔየርስ መፅዩ ናበይ ዝኸይ ዘሎ? ናብተን ካምፓኒታት ናይ ዲፈንስ ሴክሬታሪ፣ ናይ ዲፈንስ ማኒፋክቸረርስ ወይ ከዓ ኣፅዋር ዘፍርያ ካምፓኒታት። ንዐን ከመን እዩ ዝውንነን? ብላክ ሮክ። ስለዚ ኩሉ እቲ ገንዘብ ንካልኦት ገንዘብ ብልሽውና ክኸሱ ከሎ እቲ ብልሽውና ዝዓበየ ናይ ቢልየንስ ኣብ ውሽጢ ኣሜሪካ ብሕጋዊ መንገዲ ክግበር ንርኢ ኣለና እናበለ ይኸሶም ኣሎ። I'm sure ብዙሕ ሰብ ነዚ ሰብ እዚ ክቐትልዎ እዮም እዩ ዝብል፣ ምክንያቱ እቲ ዘውፅኦ ሓቂ። እዚ ሕጂ ኣብ ሶሻል ሚድያ ሰርክል ኮይኖም ኣሎ። እዛ ቪድዮ እዚኣ ኣብቲ ናተይ ካልእ ቻነል ኣውሪደልኩም ኣለኹም፣ ከድኩም ረኣይዋ። Really, every one of those companies, BlackRock. So Tim Scott, during the Republican debate, ግዜ እንተረኺብና ክምለሳ ኢና። ነዚ ኩሉ ኩነታት ልዕሊ ማንም ክገልፀልኩም ዝኽእል ሰብ ኣብ ዘለኩም ፅቡቅ ገይሩ ነዚ ነገር እዚ ካብ ተመክሮ ዝፈልጦ፣ ፕሊስ ላይክ ግበሩ። Listen carefully now. ዘሎ ምዕባሌታት ህዝብታት ፍግዕ ኢልዎም ኣኺልዎም ንከምዚ ዓይነት ነገር ቶለሬት ክገብሩ ክብሉ እዮም። በብከባቢ በብከባቢ ከድካ ተሪኢኻዮ። ድሕሪ ዝሑል ኲናት ተወዲኡ ምስ ተባህለ ንዓ ክውድእዋ ምእንቲ ንሕስያ ኣይነሓሰዩን። ሽዑ ቃዒዳ መን ፈጢርዋ እንድሕር ኢሎምኻስ ኣብ ኣፍጋኒስታን ነጅቡላ ከሎ ካልኦት ከለዉ ንሩስያ ክምክትዎም ምእንቲ እዚኣቶም ኮሙኒስት እዮም ሃይማኖት የብሎምን ተባሂሉ ተወድብ ተወዳደብ ኢሎም ኣምፂኦም ቃዒዳ ፈጢሮም። ዳዓሽ መን ኣምፂዋ? እዘን ካልኦት ዝተፈላለያ ናይ ሽበራ ውድባት ብኸመይ ከመይ እየን መፅአን፣ ኣብ ከመይ ዝኣመሰለ ኩነታት እየን ተፈጢረን እንድሕር ኢልካ፣ ኣብ ውሽጢ እዘን 30 ዓመታት እየን ተፈጢረን ኩላተን። ምስታ ናይ ዩኒፖላር ዝበሃል ተርእዮ ቦሎኽ ቦሎኽ ኢለን ዝመፃ እየን፣ ብናታቶም ብቐጥታ ብተዘዋዋሪ ዝተፈጥራ እየን። ንሳተን ፈጢረንኦ ዘለዋ ብፍላይ ኣብ ከባቢና ዘሎ ዘይርግኣትን ዕንወትን ቀሊል ነገር ኣይኮነን። ብጀካ እቲ ንምስሉይነት ዝብልዎ ኣንፃር ቴሮሪዝም ኣንፃር ገለ ዝብልዎ መሳርሒኦም እዩ፣ ባዕላቶም ዝፈጠርዎ እዩ። እዚ ስለ ዝኾነ መን እዩ እቲ ግዳይ ኣብ መወዳእታ እንድሕር ኢልካ፣ ግዳይ ብጀካ እታ ናይ 9/11 ፍጻሜ ዝበዝሕ ግዳይ ናይ ሽበራታት እዚ ደቡብ ዝበሃል እዩ፣ ሳልሳይ ዓለም እዩ። ብጥሜት ወስኸሉ፣ ብናታቶም ፖሊሲታት ዝፈጥር ዝመጽእ ጥሜት ኣብቲ ህዝብታት ፈጢርዎ ዘሎ ሽግር መወዳእታ የብሉን። ድሕረት ሓደ ዓቢ ብድሆ ናይዚ ከባቢታት እዚ ደቡብ ዝበሃል ዘሎ። ካብዚ ዓለማዊ ስትራተጂ ናይ ጃንዳ ዋሽንግተን ዝህሰ ዘሎ ብቀዳማይ ደረጃ መን እንድሕር ኢልካ እዚ ህዝብታት እዚ እዩ። ኣፍሪቃ መጺኻ ሎሚ ትሪኦ፣ ኣፍሪቃ 1.2 ፈጢርዎ ዘሎ ሽግር መወዳእታ የብሉን። ድሕረት ሓደ ዓቢ ብድሆ ናይዚ ከባቢታት እዚ ደቡብ ዝበሃል ዘሎ። ካብዚ ዓለማዊ ስትራተጂ ናይ ጃንዳ ዋሽንግተን ዝህሰ ዘሎ ብቀዳማይ ደረጃ መን እንድሕር ኢልካ እዚ ህዝብታት እዚ እዩ። ኣፍሪቃ መጺኻ ሎሚ ትሪኦ፣ ኣፍሪቃ 1.2 ቢልዮን እዩ እቲ ህዝቢ ዘሎ እንድሕር ኢሎምኻ፣ ምስ ዕብየት ናይቲ ብዝሒ ጽባሕ ንግሆ ናብ ዕጽፊ ምስ ከደ እንታይ ክገብር ይኽእል? በዚ ሕጂ ዘለዎ እንታይ ክበልዕ እዩ ጽባሕ ንግሆ? በዚ ንሳቶም ዝፈጥርዎ ዘለዉ ህውከት ከመይ ከመይ ገይሩ ከብል ይኽእል እዩ? እቲ ንቕሓት በዚ መጠን እናተበለ ይኸይድ። ምናልባት ኣወዳድባ ኣለዎ ይብሉን ካልእ ኣርእስቲ እዩ። ኣብ ላቲን ኣሜሪካ ዘሎ ኩነታት ሓደ ብሓደ ክትሪኦ ትኽእል ኢኻ። በብእዋኑ በብእዋኑ ዝፈጥርዎ ዘለዉ ነንበይነን ሃገራት ኣብዚ መዓስከር ኣብዚ በይዝ ኣብዚ ነንበይኑ እንታይ ይረክብ ኣሎ? ብጀካ እቲ ዝምዝምዝዎ ዘለዉ ጉልበት እንታይ ኣለዎም ኣብ መወዳእታ? ህንዲ እውን ደሚርካ እንተሪኢኻዮ ማለት እዩ። ሕጂ እዚ ደቡብ ዝበሃል ዘሎ ማርጂናላይዝ ስለ ዝኾነ፣ ተዋሲኑ ስለ ዘሎ፣ ናይ ልምዓት ዕድል ስለ ዘይረኸበ፣ ዓይነት ህይወቱን መነባብርኡን ስለ ዘይጠዓመ፣ ምስኡ ካልእ ሽግራት እናተወሰኸሉ ስለ ዝኸይድ፣ ካብ ኣብ ሰሜን ዘሎ ዝነቕሐ እዩ ክትብል ትኽእል። ባይ ዲፎልት፣ ብባህሪ፣ ምኽንያቱ መነባብርኡ እዩ ዝውስኖ። ኣነ ስለምንታይ ኣብዚ ተደርብየ? ስለምንታይ ኣብዚ ጠሚ ዘለኹ? ስለምንታይ ኣብ ሕማማት ትጨነቕ ኣለኹ? ስለምንታይ፣ ስለምንታይ ኢሉ ነብሱ ክሓትት ኣነጻጺሩ ከዓ ስለ ዝሪኦ ማለት እዩ። ስለዚ ሓድሽ ዓለማዊ ለውጢ ክመጽእ ኣለዎ፣ ሓድሽ ስርዓት ክመጽእ ኣለዎ። ተወዲቡ ዝቃለስ ኣሰራርሓታት ኣሎ ተዘይበልና፣ እቲ ንቕሓት ኣብቲ ደቡብ ስለ ዝበዝሕ፣ ነዚ ዝመጽእ ዓመታት 10 ወሎ 20 ዓመታት ከዓ እቲ ኣይፋልን ዝብል ሓይሊ መብዛሕትኡ እቲ ደቡብ ዘሎ እዩ። ዝያዳ ካልእ በሊሑ፣ ዝያዳ ካልእ ፈሊጡ ኣይኮነን። ዘለዎ ኩነታት ግን ካልእ ኣማራጺ ስለ ዘይብሉ፣ ነቶም ህይወቱ ዝዘርጉ ዘለዉ ጠንቅታት ንዕኦም ክኣልዮም ክሓስብሲ ነውሪ ኣይኮነን። ባህርያዊ ውጽኢት እዩ ዝኸውን። ነዚ ሕጂ ኣብ ደቡብ ዘሎ ንቕሓት ዝያዳ እናበለ እዩ ዝኸይድ ዘሎ። ምናልባት እዚ ናይ መወዳእታ ዲፕሎማሲ እንድሕር ርኢናዮ፣ ካብ ኤውሮጳ ዝግበር ተበግሶታት፣ ካብ ዋሽንግተን ጃንዳ ዝግበር ተበግሶታት፣ ናይ ኣፍሪቃን ኣሜሪካን ኣኼባ ክግበር ኣሎ ኣብ ዋሽንግተን ይብል። ናይ ኣፍሪቃ ፍቕሪ ክትስሕብ ምእንቲ ማለት እዩ። ህይወት ሰባት እናዓነኻ ሕጂ ክትቅሽሽ ትኽእል፣ ብኸምዚ ክትጥብር ትሓስብ። ኣብ ማእከላይ ምብራቕ መጺኻ ንማእከላይ ምብራቕ፣ ዓረብ፣ ጋልፍ ንዓታቶም ትኸስብ ኢልካ ኣብ ሪያድ ኣብ ትኣትሉ ኣኼባታት ትገብር፣ መን ክሰምዓካ ይኽእል ኣብ መወዳእታ? ምናልባት ድሓር መወፀና ዋላ እተን ኣብ ምክፍፋል ናይ ዝሑል ኲናት መስርዕ ወይ ጋንታ ሒዘን ዝነበራ ሓይልታት ይኣኽለና፣ ኣኽለና፣ ይኣክል ኣብ ምባል ገፀን ከይደን ስለ ዘለዋ፣ እዚ ደሚርካ ደሚርካ ክትሪኦ ከለኻ፣ ነዚ ሕጂ ንሕና ዘለናዮ ጥራይ ዘይኮነስ፣ እቲ ደቡብ ዝበሃል ካብዚ ዘለዎ ዓይነት ህይወት ክወፅእ ኣለዎ ናይ ግድን። ኣይሓስብን እዩ ወይ ዝመርሖ ስለ ዝሰኣነ እዩ፣ ዕድል ስለ ዘይረኸበ ኢልካ ከተናእሶ ኣይትኽእልን። ግዜ እናዋህለለ፣ እናዋህለለ፣ እናዋህለለ መወዳእታ እቶም ቀንዲ ነዚ ናይ ሃይመና፣ ናይ ዕብለላን ናይ ግበታን ኣከያይዳ ኣብ ዓለም ኑዕ ዝብል እቲ ዝበዝሕ ኣብ ደቡብ ዘሎ ህዝቢ ብጠንቂ ዘለዎ ኩነታት። ስለዚ እዚ ምናልባሽ ናብ ኣወዳድባ ደረጃ ከመይ ይኸይድ፣ ዋላ እተን ሓያላን ዝበሃላ፣ ዓበይቲ ዝበሃላ ዝንቀሳቐስኦ ዘለዋ፣ ዞባውያን ጎብለላት ዝበሃላ እውን ዝንቀሳቐሳሉ ዘለዋ፣ ብጀካ እዚ ፖለቲካ ካልእ ከስርሐን ዝኽእል ሕርያታት ኣለወን። ኣነ ኣብ መጻለይ ካብ ምኽንያቱ ኤግዛክትሊ። ስለዚ ዳርጋ እቲ ዓለም፣ እቲ ግሎባል ሳውዝ ዝበሃል፣ ወይ ከዓ ደቡባዊ ክፋል ናይ ሳልሳይ ዓለም ኢሎም ዝረቑሕዎ ምርጫ ኣብ ዘይብሉ ደረጃ ስለ ዝበፅሐ እዩ እቲ ኩነታት ኣብዚ እዋን እዚ። ኤውሮጳ ብዙሕ ግዜ ምስ ኣፍሪቃ ገለ ክንገብር ዶ፣ ገለ ክንገብር ዶ ዝበሃል ዘሎ ካብ ድንጋፀ ዝተላዕለ ዘይኮነ፣ እቲ ነዊሕ ዓመታት ዝቐፀለ ምዝመዛ ስለ ዝበርትዐ፣ እቲ ግሎባል ሳውዝ ይኣኽለና ኣብ ዝብል ስጉምቲ ይኸይድ ኣሎ እናበለ ይዛረብ ዘሎ። ብጣዕሚ ኢንትረስቲንግ ዝኾነ ኣናሊሲስ እዩ ምስቲ ክንሪኦ ዝፀናሕና። ካብ መዓልቲ ናብ መዓልቲ ንርእዮ ዘለና። ኣሜሪካ ድማ መመሊሳ እቲ ዕንደራ ናታ እናገሃደ እናነፀረን ዋላ ነቲ መሃይም ዝበሃል ዋላ ነቲ ፅሉል ዝበሃል ከማን እናተረድኦ ኣብ ዝመፀሉ ዘሎ ደረጃ እዩ። ምክንያቱ ብግልፂ ገብርዎ ስለ ዘለዉ ኣብዚ እዋን እዚ ማለት እዩ። ብፍላይ እዚ ናይ ሓማስ ድማ ነቲ ኩነታቶም መሊሱ ከም ዘግህዶ እዩ ገይርዎ። ትማሊ ኣብ ዩክሬን ራሻ ከምዚኣ ዶ ከምዚኣ ዶ ኢሎም ንራሻ ከሰይጥኑ ዝውዕሉ ዝነበሩ ካብኡ ዝገድድ ባህሪ ኣብ ውሽጢ ዓመት ከርእይዎም ከለዉ እቲ ዓለም እንታይ ኦኬ እዚኣቶም ብኣፎም ዝብሎ ዘይኮኑ ረብሓ ናቶም ካልእ ምዃኑ፣ እቲ ናይ ዩክሬን ጉዳይ ኩሉ ሓሶት ምዃኑ፣ እዛ ኣብ እስራኤል ዝገብርዎ ዘለዉ ነቲ ሓቀኛ ምስሊ ናይ ኣሜሪካን ኣጀንዳ ናይ ኣሜሪካን ንመብዛሕትኡ ህዝቢ ዓለም ኣኪድሉ፣ መብዛሕትኡ መንእሰይ ድማ እቲ ኣረጊት ምናልባት ቴሌቪዥን ኣጠቢሮም ሒዞሞ ነይሮም ክኾኑ ይኽእሉ እዮም። እቲ ኣብ ክሊ ዕድመ ላዕሊ ዘሎ እቲ መንእሰይ ግን ጠቕላላ ኣብ ጎኒ ጋዛ ኣብ ጎኒ ፍልስጤማውያን ኮይኑ ብሚልዮናት ኣብ ፅርግያታት እናወፀ ሰላማዊ ሰልፊ ኣብ ኩሉ ነቲ ናይ እስራኤል ፕሮፓጋንዳ ድማ ክቕበሎ ይድለየን። ስለዚ እቲ ናይ ፕሬዚደንት ኢሳያስ መግለፂ ድማ ኤግዛክትሊ ነዚ ኩነታት እዚ ዘነፅርን ዘግህድን እዩ ነይሩ። እምበኣር ናይ ሎሚ ቪድዮ ኣብዚ ክንውድእ ኢና። ፕሊስ ላይክ ግበሩ፣ ሰፖርት ግበሩ። ኣባላት ናይዚ ቻነል ኩሉ ናትኩም ደገፍ ድማ ሓጋዚ እዩ። ርእይቶኹም ግደፍ እናበልኩ ናይ ሎሚ ኣርእስቲ ኣብዚ ክውድእ፣ ኣብ ካልእ ኣርእስቲ ክሳብ ንራኸብ ጽጽቡቑ። ቻው። ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ፣ ኣብ ኤውሮጳ፣ ኣብ ካልእ ኩርናዕ ናይ ዓለም ይጥፍሹን ባንክራፕት ይኾኑን ኣለዉ። ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለየ ባንክታት ከነሰጋግሮ ይምሕጽነኩም። ካልኣይ፣ ገንዘብካ ኣብ ባንክ ወላ ብዙሕ ግበሮ ደኣ እምበር ኣብኡ ኮፍ ብምባል ጥቕሚ የብሉን። ስለዚ ኣብ ዝተፈላለዩ ኣሰት ክላስስ፣ ኣብ ብርክታት፣ ኣብ ክሪፕቶ፣ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና። ዳይቨርሲፊኬሽን ስለ ዘድልየና። ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕሪኡ ክንስጉም፣ ክንመሃርን ክንፈልጦን ክንብገስ ኣለና። ብዙሕ ዕድላት ድማ ክኽፈቱ እዮም፣ ንጠቀመሎም።